عزو سلام طنا تقبل فون وارتفاع مكتال تركوب زغوركم تعزتنا كم يتعلن لهم حمس عصوت وشمون تحمله فركم عالتم فرقان سرالو هاجراون زيادات حيصلكم قريبا لهم لما كتالكم بابرز عدم صحاتكم تصنح ميكايل حرقو فلما بكنتو تاتو بفيلم منستري حرشا بمبزحتو كرمتاو زناب زتصبي كبابيتات هاجرنا دحان زغون زناب كم زلو حبيو آب زوبا ماكل نزوبا قال نفحي آب نتاوان ممهارات الشليمون بينيام قرمايا مبلع ستو شوعات مدرخ تور دي فرانس عصرتو حارنتو تات بمهلال مريحنتو آب قتل ماليا أتسلو آب زيناتاتو تصعي چاينا بوداي مقود صارا صوار مس أمريكا كتكايدو تصنح زرركم زون زفتو عفيطام چاينا هانغارن كينات يوكرين بزتك عرف حوراو صعرن كم زحيل الرقاقيتن روسيان يوكرين نفس وكفن 95 مرخط كينات كم تلواوطا حبيرات زرزر زينو ميسر حرشا كاب ورح سنة كساب عصوت وحمش حاملين استمزقب الزناب مركوس بمقوار نابيري نابز الاخو حابريتا بمبزحتو كرمتاوي زناب زتصبه كوايبتات هاجرنا دحان زغون الزناب كمزلو حبيرو كاب جانفر زبارو كبار نايتي منستري زوزحان حابريتا له ياكو اقرتن سعي كوربوي ሚኒስትሪ ሕርሻ ኣብ መብዛሕትኡ ክረምታዊ ዝናብ ዝጽበ ከባቢታት ሃገርና ደሓን ዝኾነ ዝናብ ከም ዘሎ ኣብቲ ቦታታት ካብ ዝተዋደዳ 129 ነቑጣታት ሕርሻዊ ሜትሮሎጂካዊ ሓበሬታን ዝኣከቡ ጸብጻብ መሰረት ብምግባር ሓቢሩ ዝናብ ክረምቲ ኣብቲ ትንበያዊ ትጽቢት ዝተገብረሉ ዕለት ከም ዝጀመረ ዝጠቐሰ ኣብ ሚኒስትሪ ሕርሻ ሓላፊ ሕርሻዊ ሜትሮሎጂ ኣቶ ተኸስተ ወልደ ገብርኤል ኣብ ወርሒ ሰነ ካብ እተመዝገበ ዓቐን እቲ 42 ሚእታዊት ኣብ ክሊ ልዕሊ ንቡር ዝምደብ ከም ዝነበረ ኣብርሂቡ على عسرته ورسنا مالتي زي تي زناب كزمرولو تصميم زجبرنا تجبروا لي بحق ونسترعى مريتون السي مالتي بحافة شخرية خلنا أول سنة تمرت تمزجب زناب كنتات لعل نبور عبر بعن كلتين زهنا نقطات ترعي بميتاويت نبور كأبعث شو منت زهنا نقطات مالتي حيت نبور كعبر بعض زهنا نقطات ترعي له مالتي لذي دحان زهنا زناب نيرو أبو ورحسنة لنا أنا نجمع مالتي بز مسرت كاور حسنك سب 15 حمله اتازل على دمر متان زناب زمزجبت نقطه عدو خاله خوينا اب 12 ناي زناب معلتات 292.2 ملم نع اسعبن دما نقطات حجر اوغارو قنافنان اوغانان كاب 220 كساب 277 ملم امزجبن بانصارو نني حد معلتي زناب طراي رخيبن زلوا نقطات قحيتو دق عندو افين بولن تاكاودان كاب 5.6 كساب 15 ملم طراي بمزغابن كابتن تحت متن زمزغبا نقطات مخانن اتو تخسته حبيرو ابز قصل كفال كرامات اب تحيال زناب كهلو تصبيت زغبرلو كبابيتات هاجرنا لعلو بورتوريتات زناب كخسات زلو تخولو كساب 65 ميتاويت كم زبصحه بمتقاس حزب بحفشا حرسو دما بفلاي الاي مدلواتن طنقاقاتن كغبرو ازاخيرو نورحي حملة تنباخر يخلنا جون تي قطلي حبري زلوبتي سيل خبزرينا زحيل زناب كنتات كله خمس قصل مهانو يزحبرنا سلازي تصميتنا زحشه ماي كلونا نقول انتታት ኣብ ግምት ብምእታው ድማ ዋሕዲ ዝናብ ኣብ ዝህልወሉ ኣብ ግርሁ ግቡን እትፈታት መዕቃብ ሓመድን ማይን ክሰላሰል ዝናብ ኣብ ዝበርታዓሉ ድማ ማይ ካብ ግርሁ ናይ ምእላይ ዕማማት ክትግበር ዝተላበወ ኣቶ ተኸስተ ካብ ሓደጋ ውሕጅ ናጻን ምዃን ብፍላይ ጓሶትን ጥሪቶምን ካብ ወሰናስን ሮባታት ክርሕቁ ተላቢዩ ኣብ ሃገርና ልዕሊ 220 ነቑጣታት ሕርሻዊ ሜትሮሎጂካዊ ሓበሬታ ተዘርጊሐን ከም ዘለዋ ጨንፈር ህዝባዊ ርክባት ሚኒስትሪ ሕርሻ የነጸር زي أب قمت إتخانتاي كبالك على حدا ماي كحيل كله كابجراوتي ماي ملاك دليو كون ماي كحد كله نابجراوتي ماي ملاك دلي ناي معك ماي محمد السلاح كدلي مالتي قال وحجنا مهلاو تقولوا ملكتات هالو لذي وحج خا كل جزء حدا قاس لزلو مبزحتي وان كابزي ناي وان زهر يقولنا قاسوت كل جزء أب كباب روايم زعلو كباب روايم تريتهم زي ما جبوس لذي وحجنا مهلاو تقول حدا قا خسعب سلازغل
ዋሶት ካብ ከባብርዋ እልይሎም ጥሪቶምን ነፍሶም ካሊ ኢና እንመክር ማለት እዩ ናብ ካል ዜና ንሰግሩም ኣብ ዞባ ማከል ቤት ጽሕፈት ትምህርቲ ኣብ ዞባ ጋላነፍሒ ኣብ ዓመተ ትምህርቲ 2023-2024 ብዘበርክቱ ውፉይ ስራሕ 25 ኣብነታዊ መምሃራን ሸሊሙ ብ17 ሓምላ ኣብ ዝተኻየደ ስነ ስርዓት ሓላፊ ቤት ጽሕፈት መምህር ዳንኤል ሰሎሞን እቶም ንሽልማት ዝበቕዑ መምሃራን ዕላማታት መስርሕ መምሃርን ምስትምሃርን ምስማር ኣድማዕያ ኣበርክቶ ዝገበሩ ምዃኑ ብምጥቃስ እቲ ዕላማ ኣፍልጦ ንመሃቦምን ንምትብዖምን ከም ዝኾነ ገሊጾም እቲ ሽልማት ንነፍስ ወከፎም መዳልያ ወረቐት ምስክርን ገንዘብን የጠቓልል ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተ ጋብር ኣብ ዘስምዖ ቃል እቲ ሽልማት ንዝተሸለሙ ተወሳኺ ደርኺት ንካልኦት ድማ ቅዱስ ቅን ዝፈጥር ከም ዝኾነ ብምጥቃስ ብካልኦት ኣካላት እውን ክሰዓብ ኣዘኻኺሮም ኣመሓዳሪ ዞባ ጋላነፍሒ ኣቶ መሓሪ ዮሃንስ ድማ ሞያ መምህርና ቀጻልነት ምዕባለ ብፍልጠት ዝተኾስኮሰ ስልጡን ሕብረተሰብ ዝረጋግጽ ኣብነታዊ ዕዮ ምዃኑ ብምጥቃስ ንብሉጻት መምሃራን ዝወሃብ ሽልማት ጽልዉ ቀሊል ከም ዘይኮነ ገሊጹ ኣብቲ ዕለት ብዘይካቲ ንኣብነታዊ መምሃራን ዝተዋሃበ ሽልማት ተምሃሮ ብኡሩም ስነ ምግባር ተኾስኪሶም ንኸዓብዩ ኣበርክቶ ንዝገበሩ ውልቀ ሰባት ወረቐት ምስክር ተዓዲሎም ኣብ ዞባ ሎጓዓን ሰባ ብድሆታት ኣገልግሎት ትምህርቲ ንምቅላል ተወግሶታት ይውሰድ ከም ዘሎ ኣብ ምቕር ካብ ዝተኻየደ መሓደርቲ ከባቢ ኮሚቴ ወለዲ ዳይሬክተራትን ናይ ስራሕ መሻርክትን ኣብ ዝተረኸብሉ ኣኼባ ተገሊጾም ወኪል ሪና መብራቱ ኣሚንን ዘዳሎ ጸብጻብ እልልታ ሃብተማርያም ኣብ ዞባ ሎጓዓን ሰባ ብድሆታት ኣገልግሎት ትምህርቲ ንምቅላል ብተሳትፎ ህዝብን መሻርክቲ ኣካላትን ኣብ ምስራሕ ተወሳኺ መምሃር ክፍልታትን ምጽጋን ህንጻታትን ቀጽርታትን ዘተኮረ ተበግሶታት ይውሰዳሎ እዚ ዝተገልጸ ንጥፈታት ኣብያተ ትምህርቲ ኣብ ዓመተ ትምህርቲ 2023-2024 ንምግምጋም ብ12 ሓምለ ኣብ መቐርካ ኣብ ዝተኻየደ ኣመሓደርቲ ከባቢ ኮሚቴ ወለዲ ዳይሬክተራትን ናይ ስራሕ መሻርክትን ዝተረኽብሉ ኣኼባ እዩ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ፀሃየ ብርሃነ ኣብ ዘቕረቦ ጸብጻብ ቆልዑ ብሰንኪ ሕፅረት መሳለጥያን ህንፃን ካብ መኣዲ ትምህርቲ ከይሰናኸሉ ምእንቲ ንዝተወስደ ተበግሶታት ብምምስጋን ውሽጣዊ ብቕዓት መምህራንን ተማሕራይን ትሕቲ ቅርፂ ሱፐርቪዥናዊ ስራሓት ከምኡውን ንጥፈታት ስፖርትን ጥዕናን ንምርግጋጽ ብዝለዓለ ከም ዝስራሕ ገሊጾም ሓላፊ ጨንፈር ትምህርቲ ዞባ ጋሽባርካ መምህር መሐመድ ዓሊ ኢብራሂም ብወገኑ ብቕዓት ትምህርቲ ኣብ ዝድለ ደረጃ ንኽበጽሕ ውህደት ናይ ኩሎም ኣካላት ክዓዝዝ ብምዝኽኻር ጠንቂ ምትራፍ ተምሃሮ ብዝግባእ ተለሊ ፍትሕ ንምንዳይ ክስራሕ ከምኡውን ነፍሲ ወከፍ ተምሃራይ ብቕድመ ትምህርቲ ክሓልፍ ከም ዝግባእ ኣስሚሩሉ ኣብ ንኡስ ዞባ ሎጓዓን ሰባ ከም መዋእለ ህፃናት ክሳብ ናይ ካልኣይ ደረጃ ዘምህራ 47 ኣብያተ ትምህርቲ ክህልዋ እንከለዋ ሎሚ ዓመት 48 ሚእታዊ ደቂ ኣንስትዮ ንዝርከብኦም ኣስታት 11,479 ተምሃሮ ኣገልግሎት ክህባ ሓገን ኣብ ዞባ ሰንዓፈ በብዋኑ ዝትከል ዘሎ ፈልስታት ኣብቲ ዝድለ ደረጃ ንኽበጽሕ ዕቱብ ሓለዋን ክንክን ክግበረሉ ጻውዒት ቀሪቡ ወኪል ሪና መሐመድ ኣይፈራሕ ንዘዳሎ ጸብጻብ ዳናይት ገብረህይወት ዝተተኽለ ፈልስታት ኣብቲ ዝድለ ደረጃ ንኽበጽሕ ዝግበረሉ ሓለዋን ዕቃበን ክሕይል በዓል ስልጣን ኣግራብን እንስሳ ዘገዳምን ኣብ ንኡስ ዞባ ሰንዓፈ ጸዊዑ ወፍሪ ሓምላይ ልምዓት ንኽዕወት ጎኒ ጎኒ ምትካል ፈልስታት ኣቐዲሙ ዝተተኽለን መበቆላውያን ኣግራብ ምክንኻንን ከይበርስ ምክልኻልን ኣገዳስነቱ ዓብዪ ምዃኑ ሓላፊ ዕቃበ ሃብቲ ገረብን እንስሳ ዘገዳምን ኣቶ ዮሃንስ ዘካርያስ ገሊጹ ሎሚ ዓመት ብደረጃት ንኡስ ዞባ ንዝካየድ ወፍሪ ኣመልኪቶ ኣብ ዝሃቦ ሓበሬታ ኣቶ ዮሃንስ 52 ሚእታዊት መበቆላውያን ኣግራብ ዝርከቦ 550,000 ፈልስታት ክትከል ተዳልዩ ከም ዘሎ ብምሕባር ንቑሕ ተሳትፎ ህዝብን ብሕታውያንን መንግስታውያንን ትካላት ኣገዳስ ምዃኑ ኣብሪሁ ክኢላ ዕቃበ ኣግራብን እንስሳ ዘገዳምን ኣቶ ክብሮም ገብረ ብርሃን ብወገኑ እዚ ኣብ ክራማት ሎብ ዘበን ዝትከል ፈልስታት ኣካል ናይቲ ሽፋን መሬት ናብ ንቡር ንምምላስ ዝካየድ ዘሎ ጻዕሪ ከም ዝኾነ ብምሕባር ኣቐዲሙ ኣብ ኩሉ መምሕዳራት ከባቢ ኣስተምህሮታት ከም እተዋህበ ኣፍሊጡ ተኸታታሊ መደበር ፈልሲ ኣቶ ታደሰ ተወልደ ብርሃን ብወገኑ ዓመታዊ ካብ ወርሒ ሓምለ ክሳብ መፋርቕ ወርሒ ነሓሰ ልዕሊ 250,000 ፈልስታት ኣግራብ ክትከል ምጽኑሕ ብምግላጽ ግቡእ ሓለዋን ክንክንን ስለ ዘይግበረሉ ግዳ ከምቲ ዝድለ ውፅኢት ስለ ዘይተረኽቦ መምሕዳራት ከባቢ ቤት ጽሕፈት ሕርሻን መምሕዳር ንኡስ ዞባን ኣግራብ ቅድሚ ምትካሉ ብዛዕባ ሓለውኡን ናብዮቱን ቅድመ ምድላዋትን መጽናዕትን ክገብረሉ ተማሕጺኑ እቲ ተዳልዩ ዘሎ ፈልስታት ጻዕዳን ቀይሕን ቀላሚጦስ ጽሕዲ ኣውሊዕ ታህሰስ ኒም ግራዋ ኮሸም ዒቃስ ሰራው ዓርቃይ በርበረ ጸሊምን ካልእን የጠቓልል ዜና ስፖርት
أبال بلجيماوي كلب إنتر مارشوانتي إيرتراوي بنيام جرمايت مالي أبز تخايد مبل يغريتا تمال أبز تخايد 177 كيلومتر شفنن مبل 17 مدرخ تور دي فرانس 11 نتوي بمهلال نتغلالا دم نتوتاتو ناب 387 كب بمبال نغطل ماليا بزقبر وددر مريحنتو قتللو بنيام دحرتي أب مبل 16 مدرخ نفصامه 1.3 كيلومتر كتورفون كله زغاطمو ناي مودا حرغات مالوي مبل 115 كيلومتر مستبنتوي زصعبو زلو بلجيماو جاسبر فيليبسون اب زكايدو قصوتا وددر كعوت مخالو ادناقو تنتنتي قدم بشكلتا نافكرتي نايت سبورتن رخيبلو ابزي مدرخ اشار شايز وص جاسبر فيليبسون 10 نطبطات بمهلال ندمر نطبطاتو ناب 354 كباب بيلو بس دما مس بينيام صنحو ناي نطوي فللي 33 كوينلو بينيام اب سارساي شامناي مبل 10 وكلتن مدرخات قداماي بموصا 3 مداليات كم تعوته بس دما اب تاريخ قدم تور دي فرانس ناي مدرخ عوت زمسغبه بوخري صليم افريقاوي زبل كبري كم زرخبن بقعاتو دما دغاغيمو كم زمسكرن زفلطيو مبل 111 وددر تور دي فرانس سمت سنبت 21 حمل بزكاد مبل 21 مدرخ ناي ولق ناي غيزي قردم كزازني نبينيام لومي ابز كايرو مدرخ دما عوت نمنه ناب كالزينا خنقطلنا بعصوتو شدش حمله اب نو زو عدغيح بزغاطم حرغا مغمطال مكينا بسب نبرتن غدات وريدو اتا كاب كوعتي تنقيلا عدغيح كتاتو 14 كيلومتر مسترفا اب حرت استباهله عد مسبصحت حرغا زغاطما ايسوزو زعينتا ماكريتي ناي صعنت مكينا لعل 30 متر بمشرتاتا اب 4 سبات فوكيسن كبيدن اكالو ماسيت كم زورده وكيلرينا حبيرو مرماريت حدقا بوليس ترافيك نزو عدغيح ويزورو الالتا طعمه اب بوتا حدقا ترغيبا اب زهابو تحاوريتا اتتنقي قولت لوغام مالت فرينو كم زغونو بمتقاس اتهم غورصن مسبرتن زغاطمون غديات بلعلي اب رئيس اخلي تصعينو زنبرو كم زغونون حكمناوي نابيتي غبرلون كم زلون غليصا بوليس ترافيك ابراهيم محمد صالح بوغنو ابتا مكيناون كفيلاو غدات كم زورده بمحبار مرحتي مكاين حق ترافيك كخبرون طعنا مكاينون بقبوك كتاتولون تلابيون صغوركم تعزت بالصعب زيناتات وصاي كون مكتالكم كتقصل دغيمه بغدعته زيناو مسنادو تي في ناقصلي صغوركم تعزبتي سلامكتالكم ازي مسكن زيناو وصاي ህዝባዊ ሪፐብሊክ ቻይና በጉዳይ መቆጻር አጽዋር ምስ አሜሪካ ከተካሄደው ንጽንሕ ዝርብ ከም ዘወንዘፈቶ አፍሪጣ እቲ ሱጉምቲ መልስ ግብርና ናይታ አሜሪካ ምስ ደሴት ታይዋን ተካሄዶ ዘላ ምሸጥ አጽዋር ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሩ ቻይናን አሜሪካን በጉዳይ መቆጻር አጽዋር በመወዳእታ ዝሓለፈ ዓመት ከም ተዘራረባ ዝጠቕሱ ጸብጻባት አሜሪካ ድሕቲ ዝርብ ጥራይ ንደሴት ታይዋን ዋጋ ቢልዮናት ዶላር አጽዋር ክሸጠላ ከም ተሰማምዐት ይረዱ ቻይና ተሱጉምቲ ነተዘከር ዘሎ ዝርርብ ዝዕንቅፍ ምዃኑ ብምጥቃስ አሜሪካ ነታዲሴት ትገብሮ መሸጣ ጧር ክሳብ ዘይቋረጾቶ ንዘተቀረቱ ከም ዘይኮነታ ነጽራ ቻይና ንደሴት ታይዋን አጽዋራ ምሻጥን መልአኽን ተዋፊረን መጽንሕና ብልዕሊ ዝኸሰሰተን ሓያሎ ኩባንያታት አጽዋር አሜሪካ እገዳ ከም ዝወሰነት ይዝከር አሜሪካ ካል ሉላዊ ግዛት ቻይና ኣብ ዝኾነ ደሴት ታይዋን ትገብሮ ዘላ ምትትታው ካብ ቀንድ ጠንቂ ምትፍናን ክልቲን ሃገራት ምዃኑ ናይ ቀረባ ተዓዘብቲ ይሕብሩ ህዝባዊ ሪፐብሊክ ቻይናን ሃንጋሪን ኩናት ዩክሬን ብዘተካዓርፍ ሓበራዊ ጻዕርን ከም ዝሕይላ ደጊመን ኣረጋጊጸን ሚኒስትራት ጉዳያት ወጻኢ ክልቲን ሃገራት ብ15 ኦሬታ ብ17 ሓምለ ኣብ ዘካየዶ ናይ ቴሌፎን ርክብ እቲ ኩናት ብዘተ ጥራይ ከም ዝዓርፍ ብምጥቃስ ሃገራቶም ኣብቲ ጉዳይ ከም ዝተሓጋገዛ ኣፍሊጦም ፕሬዚደንት ሺ ጂንፒንግን ቀዳማይ ሚኒስትር ቪክቶር ኦርባንን ኣብ ዝሓለፈ ቀረባ መዓልታት ኣብ ከተማ ቤይጂንግ ኣብ ዘካየዶ ርክብ ነቲ ኩናት ብሰላም ንምዕራፍ ክጽዕሩ ከም ተረዳዱ ይዝከር ብዘይካዚ ቀዳማይ ሚኒስትር ኦርባን በቲ ጉዳይ ምስ ፕሬዚደንት ሩስያ ቭላድሚር ፑቲን መራሒ መንግስቲ ጀርመን ኦላፍ ሹልዝ ፕሬዚደንት ቱርኪ ጣይብ ኤርዶጋን ካልኦት መራሕትን ክዘራረብ ከም ጸንሐ ይግለጽ ይኹን እምበር እዚ ተወግሶ እዚ እቲ ኩናት ብሰላም ክዓርፍ ኣብ ዘይደልያ ሃገራት ምዕራብ ተቃውሞ ይገጥሞ ከም ዘሎ ናይ ቀረባ ተዓዘብቲ ይጠቕሱ ሩስያን ዩክሬንን ብ17 ሓምለ ነፍሲ ወከፈን 95 ሙሩኻት ኩናት ከም ተለዋወጠ ሓቢረን
እቲ ብመንጎኘት ሕቡራት ኢማራት ዓረብ ዝተኻየደ መስርሕ ኣብ ዝሓለፈ 7 ሳምንታት ንሳልሳይ ግዜ ዝካየድ ዘሎ ክልቲአን ሃገራት ኣብዚ ዓመት ብድምር ልዕሊ 1400 ሙሩኻት ኩናት ከም ተለዋወጣ ጸብጻባት ይጠቕሱ። ፕረዚደንት ሩስያ ቭላድሚር ፑቲን ኣብ ዝሓለፈ ወርሒ ሰነ ኣብ ዝሃቦ መግለጺ ሃገሩ 6465 ዩክራይናውያን ሙሩኻት ቀይዳ ከም ዘላ 1348 ወተሃደራት ሩስያ ድማ ኣብ ትሕቲ ዩክራይን ከም ዘለዉ ምሕባሩ ይዝከር። ጃፓን ዲፕሎማስያውን ቁጠባውን ዝምድናታት ኣብ ሓደጋ ዝእቱ ስጉምቲ ካብ ምውሳድ ክትሕየብ ሩስያ ፀዊዓ። ሩስያ ነቲ ፃውዒት ዘቕረበት ጃፓን ካብቲ ደስኪሩ ዘሎ ገንዘብ ሩስያ ናብ ዩክሬን ከም እተመሓላለፍ ድሕሪ ምእማታ እዩ። እቲ መደብ ተግባራዊ እንተኮይኑ ሃገሩ ኣብ ልዕሊ ጃፓን ኣድላይ ዝበለቶ መልሰ ግብሪ ከም ትወስድ መንግስቲ ሩስያ ጠንቂቑሎ። ጃፓን ዩክሬን 3.3 ቢልዮን ዶላር ብመልክዕ ለቓሕ ክትሰድድ መደብ ከም ዘለዋ ኣፍሊጣ ዘላ። ጃፓን ትርከበን ሃገራት ጉጅለ 7 ልዕሊ 50 ቢልዮን ዶላር ካብቲ ደስኪሉ ዘሎ ገንዘብ ሩስያ ናብ ዩክሬን ከሰጋግራ ኣብ ዝሓለፈ ወርሒ ሰነ ከም ተሰማምዓ ጸብጻባት ይረድኡ። ሩስያ እቲ ዝምታ ክትብል ዝጠቐሰቶ መደብ ንኣህጉራዊ ስምዕ ንግዲ ኣብ ሓደጋ ዝእቱ ምዃኑ ብምጥቃስ ከይትግበር ክትጽውዕ ጸኒሓ ኣላ። ሃገራት ምዕራብ ኩናት ዩክሬን ኣብ መሳሚሰን ኣብ ኣህጉራዊ ባንክታት ንዘሎ 300 ቢልዮን ዶላር ገንዘብ ሩስያ ኣደስኪሎንኦ ምህላውን ይፍለጥ። ኣብ ሰፊሕ ክፋል ካናዳ ብዝተኸስተ ህቦብላዊ ማዕበልን ዕልቕልቕን ቁጠባውን ዋታውን ክሳራታት ወሪዶም በቲ ተፈጥሮኣዊ ሓደጋ ቀንዲ መስመራት መጓዓዝያ ምድሪ ብምዕልቕላቑ ኣገልግሎት መጓዓዝያ ከም ተሰናኸለ ሰመዚ ካናዳ ሓቢሮም። ኣብ ትሕቲ ቅርፂ ሓይሊ ኤሌክትሪክ ብዝወረደ ዕንወት ኣብ ልዕሊ 160,000 ኣባይቲ ቀረበ ኤሌክትሪክ ሲቲ ከም ተቋረፀ ዝጠቐሱቶም ሰመዚ ኣማይት በረራታት ከም ተሰረዘ እውን ኣረዲኦም። ኣብ ከተማ ቶሮንቶን ከባቢኣን ድሕሪ 1941 እቲ ዝሓየለ መጠን ዝናብ ከም ዝወቕዐ ዝጠቐሱ ጸብጻባት ብሰንኩታ ከተማ ሕልፊ ካልእ ከባቢታት ከም ተሃስየት ኣረዲኦም። ኣብ ከተማ ቶሮንቶ ኣብ 2013 ብዝተኸስተ ተመሳሳሊ ሓደጋ ልዕሊ 300,000 ሰባት ብዘይ ሓይሊ ኤሌክትሪክ ከም ዝተረፉ ጸብጻባት ይሕብሩ። ዜና ንምዛም ኣርስታቱ ክደግመልኩም። ሚኒስትሪ ሕርሻ ብመብዛሕትኡ ክረምታዊ ዝናብ ዝጽበ ከባቢታት ሃገርና ደሓን ዝኾነ ዝናብ ከም ዘሎ ሓቢሩ። ኣብ ዞባ ማእከል ዞባ ጋላ ነፍሒ ኣብነታዊ መምሃራን ተሸሊሞም። ቢንያም ግርማይ ኣብ መበል 17 መድረኽ ቱር ዲ ፍራንስ 11 ነጥብታት በምሁላል መሪሕነቱ ንቐጠልያ ማልያ ቀፂሉ። ኣብ ዜናታት ወጻኢ ቻይና ኣብ ጉዳይ ምቁፅጻር ኣፅዋር ምስ ኣሜሪካ ከተካየዶ ጽንሒ ዝዝርብ ከም ዝወንዘፈቶ ኣፍሊጣ። ቻይናን ሃንጋሪን ኩናት ዩክሬን ብዘተከዓርፍ ሓበራዊ ጻዕርን ከም ዘሕይላ ኣረጋጊፀን። ሩስያን ዩክሬንን ነፍሲ ወከፈን 95 ሙሩኻት ኩናት ከም ተለዋወጣ ሓቢረን። زغلكم تعزت من الساعة السادة زينا ومسنادو أبزي في السلام سلام كتالكم عزيزي مسكن مسارح تيامير على نعلة أو زينا سبورت حيصهم للسوكم بوغا نقل سلام.